ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሕብረት ኣፍሪቃ ናብ ቢንያም ግርማይ ናይ ሓጎስ መልእኽቲ ምስዳዱ፣ ኣብ ቱርኪ ዝተረኸባ ኢትዮጵያን ሶማልያን ዝርርበን ዛዚመን ሂበንኦ ዘለዋ መግለጺ፣ ባይደን ኣብ ውድድር ፕሬዚደንትነት ንኽጸንሕ ስድርኡ ድፍኢት ይገብረሉ ምህላዎም ምሕባሩ፣ ፍሉይ ራፖርተር ኤርትራ ዘመነ ስልጣኑ ንኽናዋሕ ሂዩማን ራይት ዎች ምጽውዑ፣ ኡጋንዳን ኢማራትን ሓድሽ መዕርፎ ነፈርቲ ንምህናጽ ስምምዕ ምግባረንን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ትማሊ ኣብ ዝተኻየደ ሳልሳይ መድረኽ ቱር ደ ፍራንስ ኤርትራዊ ቢንያም ግርማይ ቀዳማይ ብምውጻእ ንውልቁ፣ ንጋንትኡ፣ ንሃገሩን ኣህጉሩን ናይ መጀመርታ ናይ መድረኽ ዓወት ኣብ ቱር ደ ፍራንስ ዘመዝገበ ኮይኑ፣ ነዚ ተኸቲሉ ድማ ካብ ዝተፈላለዩ ወገናት ኣፍሪቃ ናይ እንኳዕ ሓጎሰካ መልእኽቲ ይመጾ ኣሎ። ካብ ኢትዮጵያ ወሃቢ ቃል ሚኒስትሪ ጉዳያት ወጻኢ እታ ሃገር ነቢዩ ተድላ ብመንገዲ ትዊተር ኣብ ዘርግሖ መልእኽቲ ንቢንያም ግርማይ በቲ ዘመዝገቦ ዓወት እንኳዕ ሓጎሰካ ክብሎ እንከሎ፣ ሕብረት ኣፍሪቃ እውን ንቢንያም ግርማይ እንኳዕ ሓጎሰካ ዝብል መልእኽቲ ሰዲዱ ኣሎ። ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ መሐመድ ብመንገዲ ትዊተር ገይሩ ዘርጊሕዎ ኣብ ዘሎ ናይ እንኳዕ ሓጎሰካ መልእኽቲ፣ ኤርትራዊ ተቐዳዳማይ ብሽክለታ ቢንያም ግርማይ ኣብ ሳልሳይ መድረኽ ዙር ፈረንሳ፣ ከምኡ ድማ ኣብታ ናይ ሎሚ ዓመት 231 ኪሎ ሜተር ብምሽፋን ዝነውሐት ናይ ዙር ፈረንሳ መድረኽ ዝኾነት ሳልሰይቲ መድረኽ ተዓዊቱ ናይ መጀመርታ ነዚ ዓወት ዘመዝገበ ጸሊም ኣፍሪቃዊ ምዃኑ ዘይተኣደነ ሓበን ይስምዓኒ። ቢንያም ግርማይ ዝጨበጦ ኣነቓቓሒ ውልቃዊ ዓወት ንሃገሩን ብሓቂ ድማ ንመላእ ኣፍሪቃ እውን ታሪኻዊ ህሞት እዩ ድሕሪ ምባል ንቢንያም ግርማይ እንኳዕ ሓጎሰካ ዝብል መልእኽቲ ሰዲዱሉ ኣሎ። ቢንያም ግርማይ ድሕሪ እቲ ትማሊ ዘመዝገቦ ዓወት ብመጀመርታ ንኹሉ ነገር ኣምላኽ ይመስገን፣ ቅድም ብሽክለታ ካብ ዝጅምር ኣትሒዘ ኣካል ዙር ፈረንሳ ክኸውን ሓሊመ ኣይፈልጥን እየ፣ ሕጂ ግን ክኣምኖ ኣይከኣልኩን ብምባል ነቲ ዘመዝገቦ ዓወት ኣዝዩ ዘሐብን ዓወት ክብል እዩ ገሊጽዎ ነይሩ። ኣፍሪቃ ክትሕበንን ኣካል ዓበይቲ ውድድራት ኮይና ከም ዘላ እውን ተዛሪቡ ነይሩ እዩ። ሶኒ ብመንጎኛት ሃገረ ቱርኪ ኣብ ርእሰ ከተማ ቱርኪ ኣንቀራ ዝተረኸባ ኢትዮጵያን ሶማልያን ኣብ መንጎአን ንዘሎ ኣጋጢሙ ዘሎ ዘይምርድዳእ ብሰላማዊ መንገዲ ንምፍታሕ ድልውነት ከም ዘለወን ገሊጸን። ካብ ቱርኪ ብዝቐረበለን ዕድመ መሰረት ሚኒስተር ወጻኢ ጉዳያት ኢትዮጵያ ኣምባሳደር ታየ ኣጽቀ ስላሴ፣ ሚኒስተር ጉዳያት ወጻኢ ሶማልን ዓለም ለኻዊ ምትሕብባርን ኣሕመድ ሙዓሊምን ኣብ ኣንቀራ ድሕሪ ምእታዎም ዘተ ኣካይዶም ሓበራዊ መግለጺ ሂቦም ኣለዉ። እቶም ሚኒስትራት ፍልልያት ሃገራቶም ብክልቲአን ወገን ተቐባልነት ብዘለዎ መቓን ንምፍታሕ ኣብ ዝሕግዙ ኩነታት ከም ዝተዘራረቡ ኣብቲ ሓበራዊ መግለጺ ጠቒሶም። ኣብቲ ሚኒስተር ወጻኢ ጉዳያት ቱርኪ ሃካን ፊዳን ዘማእከሎ ዝርርብ ዝተረኽቡ ሚኒስተራት ጉዳያት ወጻኢ ክልቲአን ሃገራት ቁሉዕ ምሕዝነታውን ንቕድሚት ዝጥምትን ዘተ ከም ዘካየዱ ተሓቢሩ። ብሰንኪ እቲ ኢትዮጵያ ቅድሚ ሽዱሽተ ኣዋርሕ ምስ ርእሰ ምምሕዳር ሶማሊላንድ ዝኸተመቶ ስምምዕ ኣፍደገ ባሕሪ፣ ሶማልን ኢትዮጵያን ኣብ ምስሕሓብ ተጸሚደን ዝጸንሓ ኮይነን፣ ነቲ ኣብ መንጎአን ዝተፈጥረ ወጥሪ ንምህዳእ ከኣ ንመጀመርታ እዋን እየን ብመንጎኝነት ቱርኪ ብቐጥታ ተራኺበን ዘለዋ። ክልቲአን ሃገራት ሰናይ ጉርብትናን ዞባዊ ምርግጋእን ኣብ ግምት ብምእታው መፍትሒ ሓሳብ ንምንጻር ዝዓለሙ ዝርርባት ክቕጽላ ኣብ ስምምዕ ምብጽሐን እውን ኣፍሊጠን ኣለዋ። በዚ መሰረት ከኣ ክልቲኦም ሚኒስተራት ጉዳያት ወጻኢ ብ2 መስከረም 2024 ንኻልኣይ ዙርያ ዘተ ኣብ ርእሰ ከተማ ቱርኪ ኣንቀራ ክራኸቡ ምዃኖም ተገሊጹ ኣሎ። ሶማልን ኢትዮጵያን ፍልልያተን ንምፍታሕ ብክልቲአን ተቐባልነት ዘለዎም መንገዲታት ከም ዝዳህሰሳ እኳ እንተገለጻ፣ እቶም ቅቡልነት ዘለዎም ዝተባህሉ ጉዳያት ግን ኣይተጠቕሱን። ሚኒስተር ሃብትን ነዳድን መዓድን ሶማልያ ነበር መሓመድ ሙኽታር ኢብራሂም ንማዕከን ዜና ቢቢሲ ሶማሊ ኣብ ዝሃቦ ሓበሬታ፣ ኢትዮጵያ ምስ ሶማሊ ዝገበረቶ ስምምዕ እንተሰሪዛ፣ ምናልባት ንክልቲአን ተረባሕቲ ኣብ ዝገብረን ጉዳያት ዘተ ክጅምራ ከም ዝኽእላ ኣንፊቱ። ኢትዮጵያ ኣብ ክንዲ ሶማሊላንድ ንወደባት ሶማልያ ክትጥቀም እትኽእለሉ ስምምዕ ክህሉ ከም ዝኽእል እውን እቲ ሚኒስተር ነበር ሓቢሩ። ሚኒስትሪ ጉዳያት ወጻኢ ሶማልያ ዝርዝር ሓበሬታ ናይቲ ዝርርብ እኳ እንተዘይገለጸ፣ ፈደራላዊ መንግስቲ ሶማልያ ንመትከል ምዕቃብ ግዝኣታዊ ሓድነት ከም ዘይዋገየሉ ደጊሙ ኣረጋጊጹ ኣሎ። ሓደ ካብ ፍሉጣት ኣህጉራውያን ትካላት ተጣበቕቲ ሰብኣዊ መሰላት ዝኾነ ሂዩማን ራይት ዎች፣ እቲ ብውድብ ሕቡራት ሃገራት ንኩነታት ሰብኣዊ መሰላት ኤርትራ ክከታተል ዝተመዘዘ ፍሉይ ራፖርተር ዘመነ ስልጣኑ ከናውሓሉ ጻውዒት ኣቕሪቡ። እቲ ትካል ዘርጊሕዎ ኣብ ዘሎ ዜና፣ እቲ ፍሉይ ራፖርተር ኣብ ዘቕረቦ ጸብጻብ ኣብ ኤርትራ ኩነታት ሰብኣዊ መሰላት ኣይተመሓየሸን ዝብል ሓበሬታ ከም ዝሃበን፣ ናይ ውድብ ሕቡራት ሃገራት ዘይሻራዊ ኣካል ድማ ናብታ ሃገር ምብጻሕ ገይሩ ባዕሉ ኩነታት ክርኢ ፍቓድ ከም ዘይረኸበን ገሊጹ እዩ ድሕሪ ምባል፣ ብምባል እቲ ትካል ነቲ ፍሉይ ራፖርተር ዘመነ ስልጣኑ ክናዋሕ ሙሉእ ደገፍ ከም ዘለዎ ሓቢሩ። ይኹን እምበር ኤርትራ እዚ ፍሉይ ራፖርተር ዘመነ ስልጣኑ ክናዋሕ ከም ዘይትደሊ ዕላዊ ዝገበረት ኮይና፣ ነቲ ዝህቦ ጸብጻባት ድማ ፖለቲካዊ ኣጀንዳ ዘለዎ ጸለመ ብምባል እያ ክትቃወሞ ጸኒሓ። ስድራ ቤት ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ድሕሪ እቲ ኣንጻር ዶናልድ ትራምፕ ዘካየዶ በዳሂ ክትዕ ነብሱ ካብ ውድድር ንኸገልል ዝቐርበሉ ዘሎ ጻውዒት ዕሽሽ ክብሎ ኣተሓሳሲቦም። ዝሓለፈ ሰንበት ምስ ኣዝማዱ ኣብ ፕሬዚደንታዊ መዕረፊ ቦታ ከም ዘሕለፎን ኣብኡ ድማ ቃልሲ ክቕጽል ከም ዘተባብዕዎን ተገሊጹ ኣሎ። ኣብ ኣትላንታ ድሕሪ ዘርኣዮ ዘይምርግጋእን ዘይውዱብ ሓሳባትን ኣብ ብዙሓት ሰዓብቲ ሰልፉ ጭንቀት ኣሕዲሩ ይርከብ። ካብ ሽዑ ኣትሒዙ ድማ ኣብ ዝተገብረ ዳህሳስ ብዛዕባ 81 ዓመት ዝመልአ ዕድሚኡ ስክፍታታት ይውስኽ ከም ዘሎ ይግለጽ። ብሰንበት ዝተዘርግሐ ዳህሳስ ማዕከን ዜና CBS ኒውስ ከም ዘመልከቶ፣ 72 ሚእታዊት ካብቶም ዝተመዝገቡ መረጽቲ ባይደን ከም ፕሬዚደንት ኮይኑ ከገልግል ዘኽእሎ ጥዕናን ኣእምሮን ክእለት ምግንዛብን ከም ዘይብሉ እዮም ዝኣምኑ ይብል። ዳርጋ ፍርቂ ካብ መረጽቲ ዴሞክራትስ ከኣ ካብቲ ውድድር ክወጽእ ኣለዎ ኢሎም ከም ዝኣምኑ ይግለጽ ኣሎ። ካብቲ ናይ ጎስጓስ ጉጅልኡን ስድርኡን ዝመጽእ ዘሎ መልእኽቲ ግን ንዶናልድ ትራምፕ ንምስዓር ዝበለጸ ተስፋ ናይቲ ሰልፊ ኮይኑ ይቕጽል ምህላዉ የመልክት። ኡጋንዳ ኣብቲ ሃገር መበል ሳልሳይ ኣህጉራዊ መዕርፎ ነፈርቲ ንምህናጽ ምስ ሃገረ ሕቡራት ኢማራት ዓረብ ኣብ ስምምዕ ከም ዝበጽሐት ተሓቢሩ። ቤት ጽሕፈት ፕሬዚደንት ኡጋንዳ ዩዌሪ ሙሴቪኒ ብመንገዲ ማሕበራዊ ገጻት ኢንተርኔት ኣብ ዘርግሖ ሓበሬታ፣ ኡጋንዳን ሕቡራት ኢማራት ዓረብን ነቲ ኣህጉራዊ መዕርፎ ነፈርቲ ምስ ኬንያ ኣብ ዘዳውብ ከባቢ ኪዳፖ ሃገራዊ ፓርክ ንምህናጽ ከም ዝተሰማምዓ ኣረጋጊጹ። ኩባንያ ሕቡራት ኢማራት ዓረብ ዝኾነ ቤት ምኽሪ ንግድን ኢንዱስትሪን ሻርጃህ እዩ ነቲ መዕርፎ ነፈርቲ ንምህናጽ ውዕል ምስ ኡጋንዳ ከቲሙ ዘሎ። እቲ ካብ ወርሒ ነሓሰ ኣትሒዙ ክህነጽ ክጅመር ዝኾነ መዕርፎ ነፈርቲ ነቲ ኣናብስ፣ ዘራፍን ካልኦት እንስሳታት ዘገዳምን ብብዝሒ ዝነብረሉ ኣብ 1442 ትርብዒት ኪሎ ሜትር ዝተደኮነ ሃገራዊ ፓርክ ኡጋንዳ ንምዕዛብ ዝመጹ በጻሕትን ካልኦትን ከተኣናግድ እዩ። ናብ ኡጋንዳ ዓመታዊ ልዕሊ 800,000 በጻሕቲ ሃገር ከም ዝመጹ ጸብጻባት የመልክቱ። ብክልላዊ መንግስቲ ክልል ኣምሓራ ኣብ ዝተጸውዐ ጉባኤ ብዝተሳተፉ ሰባት ዝቖመ ሓደ ቤት ምኽሪ ሰላም ኣብ መንጎ መንግስቲ ፌደራልን ዕጡቓት ፋኖን ሰላም ንምምጻእ ዘካይዶ ዘሎ ጻዕሪ ብወግዒ ስርሑ ምጅማሩ ኣፍሊጡ። ኣብ ከተማ ባህር ዳር ጋዜጣዊ መግለጺ ዝሃቡ ኣባላት እቲ ቤት ምኽሪ ኣብ መንጎ ክልቲኦም ወገናት ዝርርብ ንምስላጥ ሓላፍነት ከም ዝተዋህቦም ድሕሪ ምሕባር፣ እቲ ቤት ምኽሪ ንክልቲኦም ወገናት ኣዘራሪቡ ብዛዕባ ሸምገልትን ቦታ ዘተን ክሰማማዕ ክሕግዞም ምዃኑ ኣፍሊጡ ኣሎ። ነበርቲ ክልል ኣምሓራ ብዛዕባ እቲ ናይ ሰላም ተበግሶ ዝተሓዋወሰ ርእይቶ ሂቦም ኣለዉ። እንተኾነ ካብ ክልላዊ መንግስቲ ኣምሓራ ኮነ ካብ ዕጡቓት ፋኖ ዝተዋህበ ወግዓዊ መግለጺ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።